ቅድድም ብሽክለታ ኤርትራ ተሳትፎ ዘላ ኣብ ኣልጀርያ ዝካየድ ዘሎ ብዙር ኣናባ ዝጽዋዕ ውድድር ትማሊ ብናይ ሳልሳይ መድረኽ ቀጺሉ ነይሩ። ተቐዳደምቲ ትማሊ ካብ ከተማ ኣናባ ናብ ከተማ ቢራሃል ናይ 129.2 ኪሎ ሜትር ውድድር እዮም ኣካይዶም። ኣብ ንእሽቶ ዓቐበት ዝነበሮ ሙሉእ ብሙሉእ ናይ ጎልጎል ውድድር ተቐዳማይ ክለብ ኣልነስር ዱባይ ዓድል ባርባሪ ቀዳማይ ኮይኑ ተዓዊቱ። ካብ ባርባሪ ዝኾነ ግዜ ከይከሰረ ኤርትራዊ ኣሮን ደብረጽዮን ሻድሻይ ደረጃ ክሕዝ እንከሎ፣ ኤልያስ ኣፈወርቂ 10ይ፣ መሓሪ ተስፋጽዮን 15፣ ተስፎም ዑቕባማርያም 25፣ ኣማኑኤል ጸጋይ 35፣ ሚልዮን ኣማኑኤል ከኣ 36 ኣትዮም። ክሳብ ትማሊ ኣብ ዝተኻየደ ናይ ሰለስተ መድረኻት ውድድር ሉካ ዋከርማን ናይ ክለብ ኣልነስር ዱባይ መራሒ ዘሎ ክኸውን እንከሎ፣ ካብ ኤርትራውያን ተቐዳደምቲ ድማ ኤልያስ ኣፈወርቂ 2 ደቂቕን 5 ካልኢትን ድሒሩ ሻድሻይ፣ ኣሮን ደብረጽዮን ብ4 ደቂቕን 28 ካልኢትን ድሒሩ መበል 13፣ ተስፎም ዑቕባማርያም መበል 19፣ ሚልዮን ኣማኑኤል መበል 28፣ ኣማኑኤል ጸጋይ መበል 29፣ መሓሪ ተስፋጽዮን ድማ መበል 30 ኮይኖም ይቕጽሉ ኣለዉ። ኣብ ናይ ዓቐበት ውድድራት ተስፎም ዑቕባማርያምን መሓሪ ተስፋጽዮንን ካብ ቀዳማይ ብ3ን 7 ነጥቢ ተበሊጾም ካልኣይን ሳልሳይን ተርታ ሒዞም ኣለዉ። ብደረጃ ጋንታት ሃገራዊት ጋንታ ቅድድም ብሽክለታ ኤርትራ ሳልሳይ ደረጃ ሒዛ ውድድራት ትቕጽል ኣላ። እዚ ከምዚ ኢሉ እንከሎ፣ ንመበል 13 ግዜኡ ኣብ ዝተኻየደ ዙር ካሜሩን ምስ ጀርመናዊት ጋንቱ ባይክ ኤድ ኮይኑ ዝተሳተፈ ኤርትራዊ ተቐዳማይ ኣማኑኤል መንግስ ዘተባብዕ ውጽኢት ሒዙ ውድድሩ ዛዚሙ። ኣማኑኤል ኣብ ሓፈሻዊ ናይ መንእሰያት ናይ ግዜ ውድድር ብኣሌክሲስ ካርሌር ብ7 ካልኢት ጥራይ ተበሊጹ ካልኣይ ደረጃ ሒዙ። ኣብ ሓፈሻዊ ውድድር ካብ ዕዉት ብ1 ደቂቕን 1 ካልኢትን ጥራይ ድሒሩ ራብዓይ ኮይኑ ውድድሩ ክዛዝም ኣማኑኤል ኣብ ናይ ነጥቢ ውድድራት ተዓዋቲ ክኸውን ክኢሉ እዩ። ኣማኑኤል ንፈለማ ግዜ ምስ ክለብ ባይክ ኤድ ኮይኑ ኣብ ዘካየዶ ናይ ኣፍሪቃ ውድድር ሓደ ካብቶም ተጠመትቲ ተቓደምቲ ኮይኑ ምቕናዩ ተፈሊጡ። ትማሊ ኣብ ዝቐጸለ ግጥማት ሱፐር ዲቪዥን ኤ ዞባ ማእከል ኣርባዕተ ኣስመራ ብኹር ዓወት ክትጎናጸፍ እንከላ፣ ቀይሕ ባሕሪ ኣከታቲላ ንኻልኣይ ግዜኣ ማዕረ ወጺኣ። ፈለማ ድሕሪ ናይ ሓደ ዓመት ብኩራት ናብዚ መድረኽ ዝተመልሰት ኣርባዕተ ኣስመራ ምስ ኩባንያ ሰምበል ተጻዊታ። ናይ ቅድሚ ዕረፍቲ ተጸወታ እዘን ጋንታት ሸቶ ከይተመዝገቦ ድሕሪ ምሕላፉ፣ ጽቡቕ ምንቅስቓስ ከርኢ ዝወዓለ ተጻዋታይ ኣርባዕተ ኣስመራ ኣሚናዳብ ብስራት ኣብ መበል 64 ደቂቕ ብጸጋማይ ክንፊ ተጻወቲ ሰምበል ኣሽኪዑ ክሓልፍ ኣብ ዝፈተነሉ ናጻ ቅላዕ ረኺቡ። ካብ ዳዊት ብዝገበራ ክሮስ ድማ ሜሮን ክፍለ መሪሕነት ዘተሓዘቶም ሸቶ ኣመዝጊቡ። ሜሮን ክፍለ 10 ደቂቕ ጸኒሑ ንዕኡ ንጋንቱን ካልኢት ሸቶ ደገመ። በዚ ድማ እታ ኣብ ማእከል ሰሙን ምስ ቀይሕ ባሕሪ ነጥቢ ዝተማቐለት ኣርባዕተ ኣስመራ ንኩባንያ ሰምበል 2-0 ስዒራ ፈላሚ ዓወት ናይዚ ዓመት ከተስተማቕር በቒዓ። ስዒቡ ግጥም ቀይሕ ባሕርን ዕዳጋ ሓሙስን ተኣንጊዱ። ሻምፒዮን ናይ ዝሓለፈ ዓመት ቀይሕ ባሕሪ መሪሕነት ንምሓዝ ክትመጣጠር ዕዳጋ ሓሙስ ናይ ዘይተሰዓርነት ክብራ ንምዕቃብ ነጥባ ናብ 10 ክብ ከተብል ዘኽእል ነይሩ። ቀይሕ ባሕሪ ኣብ ካልኣይ ደቂቕ ብናሆም ሓድጉ ሸቶ ከተመዝግብ ኣይተጸገመትን። ኮይኑ ግን ተጻወቲ ዕዳጋ ሓሙስ ኣብ ዘጥቅዕሉ እዋን ተኸላኻላይ ኣልታሕሪር ነበር ሙሴ ርእሶም ኣብ ክሊ ልዳት ንኣጥቃዓይ ሜሮን ኣካሉ ብምሕንኳሉ ማእከላይ ዳኛ ፍጹም ቅላዕ ኣዚዙ። ዝሓለፈ ዓመት ስፖርት ኣብ ልዕሊ ክለባት ኣልታሕሪርን ቀይሕ ባሕርን ካብ ርሑቕ ድንቂ ሸቶታት ዘመዝገበ ፊልሞን ጥዑምዝጊ ናብ ረብሖም ብምቕያሩ ድማ ዕዳጋ ሓሙስ ተመዓራርያ። ጸኒሓ እውን ብመገዲ እቲ ብቕዓቱ እናመሓየሸ ክመጽእ ዝረአ ዘሎ ዮናታን እዮብ ናብ ልዳት ቀይሕ ባሕሪ ዘቕንዐት ፈተነ ኣካይዳ። ሓላው ልዳት ዓብዱላሂ ዓብዱራሕማን ድማ ቆሊቡ ኣድሒንዋ። ዕዳጋ ሓሙስ ኣብ መበል 45 ደቂቕ ናጻ ቅላዕ መቕጻዕቲ ረኺባ። ተጻዋታይ ኣስመሮም ሃይለ ቀቐላ ኣብ ዝተዳለወሉ ዳኛ ፊስካ ከይነፍሓሉ ንሕጊ ዳግመ ምጅማር ጸወታ ብምጥሓሱ ካብ ሜዳ ቀይ ብቀይሕ ካርድ ተባሪሩ። ጋንትኡ ንምሉእ ካልኣይ እብረ ብ10 ተጻወቲ ክትሳለ ድማ ተገዲዳ። ኣብዛ ግጥም እዚኣ ኢንተርናሽናል ዳኛ ዮናስ ዘካርያስ ኣብ ልዕሊ ተጻወቲ ዕዳጋ ሓሙስ ትኽክልን ተባዕ ስጉምትን ብምውሳዱ ክምጎስ ዝግብኦ እዩ። ናይ ድሕሪ ዕረፍቲ ጸወታ ምስ ተጀመረ ኣብ ቀዳሞት 10 ደቃይቕ ዕዳጋ ሓሙስ ንልዳት ቀይሕ ባሕሪ ክትወርር ተራእያ። ብፍላይ ፊልሞን ጥዑምዝጊ ተደጋጋሚ ጸቕጢ ካብ ምፍጣር ድሕር ኣይበለን። ቀይሕ ባሕሪ ብኣግኡ ንሃጓፍ መጋጥምታ ተጠቒማ ንጸወታ ክትቆጻጸር ትጽቢት ነይሩ። ይኹን እምበር እታ ሎሚ ዓመት ዝድለ ብቕዓት ተንጸባርቕ ዘላ ክለብ ቀይሕ ባሕሪ ድሕሪያ ፈተነታት ከተካይድ ጀሚራ። ዮሴፍ ሃይለ ዓንዲ ልዳት ዘህረማ ኩዕሶ ድማ ሓንቲ ካብተን ዝጥቀሳ ሓደገኛ ፈተነታት ነይራ። ቀይሕ ባሕሪ ኣብ መበል 70 ደቂቕ ንተኸላኻላይ ሙሴ ርእሶም ብናይ ክንፊ ኣጥቃዓያ ኢሳያስ ተኽለ ብምቕያር ሓያል መጥቃዕቲ ከተካይድ ተበጊሳ። ኮይኑ ግን ንዕዳጋ ሓሙስ ኣላሽ ከተብል ተጸገመት። ብኣንጻር ተጻወቲ ዕዳጋ ሓሙስ ኒሕ ዝሰነቑ እንክመስሉ ንዝተፈጥረ ሃጓፍ ብምሽፋን ልዳቶም ከድፍሩ ፍቓደኛታት ኣይነበሩን። ጸወታ ብማዕረ ውጽኢት 1-1 ድማ ተዛዚሙ። ዕዳጋ ሓሙስ እዚ ውድድር ካብ ዝጅምር ንንዮ ንሓምሻይ ግዜኣ ምስታ ሻምፒዮን ክለባት ኤርትራ ዝኾነት ዓባይ ክለብ ነጥቢ ተመቒላ ምውጽኣ ንደገፍታ ኣሐጒሳ እያ። እንተ ቀይሕ ባሕሪ እሞ ኣሰር መራሕቲ ዘለዋ ገጀረትን ደንደንን ካብ ምኽታል ስለ ዝተጎናደበት ማዕረ ውጽኢት ዳርጋ ስዕረት ንዓኣ። ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ምብራቓዊ እዚ ዝሓለፈ ሰሙን ብዝተፈላለየ ውድድራት ቀጺሉ ነይሩ። ኣብ ከተማ ሰንዓፈ ግጥማት ኩዕሶ እግርን መርበብን ተሰላሲሉ። ብሓሙስ ኣብ ዝተኻየደ ግጥም ኩዕሶ እግሪ ደቂ ኣንስትዮ ሂምቦል ብሸቶ ሰብለ ኣርኣያ ንደንደን 1-0 ተዓዊታትላ። እዘን ጋንታታት ኣብቲ ዕለት ብደቂ ተባዕትዮ እውን ገጢመን ነይረን። ሂምቦል ብሸቶታት ኢህደን ኣረጋይን ዮሴፍን ንደንደን 2-0 ስዒራታ። ንጽባሒቱ ዓርቢ ውድድራት ኩዕሶ መርበብ እዩ ተሰላሲሉ። ብደቂ ኣንስትዮ ሂምቦል ንደንደን 2-0 ክትስዕራ እንከላ፣ ብደቂ ተባዕትዮ ብተመሳሳሊ ሂምቦል ኣብ ልዕሊ ደንደን 3-2 ተዓዊታ። ኣብ ዓዲ ዃላ ድማ ግጥማት ኩዕሶ እግሪ ቀጺሉ ነይሩ። ብቅድሚ ትማሊ ሰንበት ኣብ ዝተኻየደ ግጥማት ኩዕሶ እግሪ ብደቂ ኣንስትዮ ኣልጌን ንመረብ 2-0፣ ብደቂ ተባዕትዮ ድማ ሕጂ እውን ኣልጌን 3-0 ተዓዊታ። ትማሊ ሶኒ ኣብ ዝቐጸለ ጸወታታት ድማ ብደቂ ኣንስትዮ ዑበል ንመድሕን 1-0፣ ብደቂ ተባዕትዮ ድማ መድሕን ብእንኮ ሸቶ ፊልሞን ሰሎሞን ንዑበል 1-0 ስዒራታ። ብሓሙስ ኣብ ዝተገብረ ግጥማት ዑበል ንብሪጎን ብገፊሕ 5-1 ስዒራታ። ኣብዛ ግጥም ኣጥቃዒ ዑበል ረዳእ ወልደ ገብርኤል ኣርባዕተ ሸቶታት ብምምዝጋብ ሱፐር ሃትሪክ ሰሪሑ። ንሱ ኣብ ቀዳማይ ብረ ኣብ ውሽጢ 9 ደቓይቕ ማለት ኣብ መበል 16፣ 23፣ 25 ደቓይቕ እዩ ኩዕሶ ምስ ሰኪዔት ኣራኺቡ። ረዳእ ንራብዐይቲ ሸቶ ኣብ መበል 88 ደቂቕ ከመዝግባ እንከሎ፣ ተወሳኺት ሸቶ ዑበል ኢብራሂም ሱሌማን ዘጸሓፋ እያ። ስብሃቱ መልኣከ ድማ ንብሪጎን ካብ ብባዶ ዘናገፈት ስዕረት ኣመዝጊቡ። እዘን ጋንታታት ብደቂ ኣንስትዮ ኣብ ዘካየድኦ ግጥም ብዘይ ሸቶ እየን ተፈላልየን። ኣብ ጾሮና ብሰንበት ኣብ ዝተኻየደ ግጥማት ጋንታ ደቂ ኣንስትዮ ኦማል ንዋልታ ብሸቶ ፌቨን ዳንኤል 1-0፣ ኣብ ናይ ደቂ ተባዕትዮ ድማ ዓሊ ሹም ዓሊ ብዘመዝግባ ሸቶ ኦማል ንዋልታ 1-0 ተዓዊታትላ። ኣብቲ ዕለት ኣብ ዝቐጸለ ግጥማት ኩዕሶ መርበብ ደቂ ኣንስትዮ ኦማል ንዋልታ 2-1፣ ብደቂ ተባዕትዮ ድማ ዋልታ ንኦማል 3-0። ኣቐዲሙ ብሓሙስ ኣብ ዝተሰላሰለ ግጥማት መርሃዊ ኣንጻር ኦማል ግጥም ኩዕሶ እግሪ ኣካይደን፣ ኦማል ብሸቶ ገነት በያን ንመርሃዊ 1-0 ተዓዊታትላ። እዘን ጋንታታት ብደቂ ተባዕትዮ ኣብ ዘካየደ ጸወታ ጋንታ መርሃዊ ሃብቶም ክብረኣብ ዘመዝገባ እንኮ ሸቶ ኣብ ልዕሊ ኦማል ናይ 1-0 ዓወት ተጎናጺፋ። ካልእ ኣብ ጾሮና ኣብ ዝተኻየደ ግጥማት ኩዕሶ እግሪ ኣብ ናይ ደቂ ኣንስትዮ ናቕፋ ምስ መርሃዊ 0-0 ክትፈላለ እንከላ፣ ኣብ ናይ ደቂ ተባዕትዮ ድማ ናቕፋ ኣብ ልዕሊ መርሃዊ 2-1 ተዓዊታ። ግጥማት ኩዕሶ መርበብ እውን ቀጺሉ ነይሩ። ብደቂ ኣንስትዮ ኦማል ንመርሃዊ 2-1 ክትስዕራ እንከላ፣ ብደቂ ተባዕትዮ እውን ኦማል ኣብ ልዕሊ መርሃዊ 3-2 ተዓዊታ። ናቕፋ ንዋልታ ብደቂ ኣንስትዮ 2-0፣ ብደቂ ተባዕትዮ ድማ ሕጂ እውን ናቕፋ ንዋልታ 3-1። እዚ ከምዚ ኢሉ እንከሎ፣ ኣቐዲሙ ኣብ ጾሮና ኣብ ዝተኻየደ ግጥማት ኩዕሶ መርበብ ኣብ ናይ ደቂ ኣንስትዮ ናቕፋ ንመርሃዊ 2-0፣ ኣብ ናይ ደቂ ተባዕትዮ ድማ መርሃዊ ንናቕፋ 3-0። ካብ ንጥፈታት ኣባላት ሓይልታት ምክልኻል ኤርትራ ከይወጻና፣ እዚ ተወርዋሪ ሓይሊ ዘካየድዎ ዘለዉ ስፖርታዊ ውድድራት እውን ዝሓለፈ ሰሙን ቀጺሉ ነይሩ። ብልዑል ኣሃዳዊ ስምዒት ኣብ መንጎ ሸውዓተ ጋንታት ናይ እዚ ተወርዋሪ ሓይሊ ዝካየድ ዘሎ ስፖርታዊ ውድድራት ብሶኒ 21 መጋቢት እውን ብኩዕሶ እግርን ኩዕሶ መርበብን ክልቲኡ ጾታ ቀጺሉ ውዒሉ። ፈለማ ንሜዳ ዝወረዳ ጋንታት ኩዕሶ እግሪ ደቂ ተባዕትዮ ጋንታ ጠቐራን ጋንታ ዊናን እየን። እዚ ሓያል ምትህልላኽ ዝተራእዮ ጸወታ ጋንታ ጠቐራ ብመንገዲ ፊልሞን ተስፋልደት ብዝረኸበታ ሸቶ ተሓጊዛ 1-0 ተዓዊታ። ኣብ መንጎ ሳቡርን ዓድሮሶን ኣብ ዝተገብረ መሳጢ ጸወታ ድማ ብዓወት ጋንታ ዓድሮሶ እቲ ግጥም 3-2 ተዛዚሙ። ሳልሳይ ጸወታ ሚዛናዊ ብቕዓት ጋንታት መቐርካን ኢትዓብርን ዝተራእየሉ እዩ ነይሩ። እንተኾነ ጋንታ ኢትዓብር ኣብ መበል 20 ደቂቕ ብመርሃዊ ተስፋይ ብዝረኸበታ ሸቶ 1-0 ተዓዊታ። ኣብ ግጥማት ኩዕሶ መርበብ ደቂ ኣንስትዮ ድማ ጋንታ ዊና ንጠቐራ፣ ጋንታ ኢትዓብር ንጋንታ ዓዲ ሃሎ ብተመሳሳሊ 2-0፣ ጋንታ ዓድሮሶ ድማ ንጋንታ ሳቡር 2-1 ተዓዊተናሉ። ስፖርታዊ ውድድራት ኮለጃት ኤርትራ ቀዳም ቅድሚ ቀትሪ ብግጥማት ኣውዲእካ ምሕላፍ ኣብ ሜዳ ኮለጅ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ቀጺሉ ውዒሉ። ኣብ ግጥማት ኩዕሶ እግሪ ደቂ ኣንስትዮ ኮለጅ ስነ ትምህርቲ ንኮለጅ ስነ ፍልጠት ጥዕና ኣንጊዳ። ኣብ ዝተጻወቱ ኮለጅ ጥዕና ኣብ ልዕሊ መጋጥምተን ፍጹም ዓብላልነት እየን ኣርእየን። ሰለስተ ሸቶታት ዘመዝገበት ሪም ተወልደ ሃትሪክ ሰሪሓ። ሰላም ክብሮምን ንያት መርሃውን ከክልተ ሸቶታት ከመዝግባ እንከለዋ፣ ሳምራዊት ተኽለ ሓንቲ ሸቶ ኣቑጺራ። በዚ ድማ ኮለጅ ጥዕና ኣብ ሜዳ ንዝተጻወተት ኮለጅ ስነ ትምህርቲ ብገፊሕ 3-0 ኣሰኒፋ። ናብ ዝቕጽል ግጥም ድማ ክትሓልፍ ክኢላ። ስዒቡ ክሳብ መወዳእታ ደቃይቕ ሓያል ስፖርታዊ ህልኽ ዝተንጸባረቐሉ ናይ ደቂ ተባዕትዮ ተመሳሳሊ ግጥም ኣውዲእካ ምሕላፍ ተሰላሲሉ። ኮለጃትን ስነ ጥበባትን ማሕበራዊ ስነ ፍልጠትን ዓዲ ቀይሕን ኣንጻር ስነ ፍልጠት ጥዕና ኣስመራ እያ ተረኺባ። ዓዲ ቀይሕ ኣብ መበል 25 ደቂቕ ዮናታን ገዛኢ ብዘመዝግባ ሸቶ መሪሕነት ሒዛ ነይራ። እንተኾነ ዮናስ መሓሪ ሽዑ ንሽዑ ኣመዓራሪዋ። 1-1 ድማ ንዕረፍቲ ወጺአን። ኣብ ዝሰዓበ 45 ደቂቕ ብናይ 2 ደቂቕ ፍልልይ ካብ ሳይሞን ዕብዮን ሰለሙን ፍስሃየን ሸቶታት ዝረኸበት ኮሌጅ ጥዕና ንውጽኢት ናብ 3-1 ኣግፊሓቶ። ሓያል መኸተ ዘርኣየት ኮሌጅ ዓዲ ቀይሕ ኣብ መበል 76 ብበረኸት ሃይለስላሴ ኣቢላ ካልኣይቲ ሸቶኣ ብምምዝጋብ ትንፋሳ ኣስኾዒዓ። ምዱብ ግዜ ስለዘርከባ ግን በታ ሓሓሊፉ ኣብ ዘካየደቶ መጥቃዕትታት ዕድላት ዘባኸነት ኮሌጅ ጥዕና 3-2 ተስዒራ ካብቲ ውድድር ተገሊፋ። ኣብ ጸወታታት ኣውዲእካ ምሕላፍ ኩዕሶ መርበብ ናይቲ ዕለት ብደቂ ኣንስትዮ ንሓልሓለ 3-0 ዝሰዓረት ሓመልማሎ ንዋንጫ ሓሊፋ። ኣብ ናይ ደቂ ተባዕትዮ ኣብ መንጎ ኢንጂነሪንግ ኮሌጅ ንግድን ስነ ቁጠባን ሓልሓለ ሓያል ህልኽ ተራእዩ። ከም መርኣይኡ ክሳብ ሓምሻይ ሰት በጺሐን። ኣብ ሳልሳይ፣ ራብዓይን ሓምሻይን ሰታት ላዕለዋይ ኢድ ዝሓዘት ኮሌጅ ኢንጂነሪንግ 3 ብ2 ብምዕዋት ድማ ናብ ዝቕጽል ግጥም ሰጊራ። ኣብ ግጥማት ኩዕሶ ሰኪዔት ደቂ ተባዕትዮ ንጸወታ ዝተቖጻጸረትን ዝዓብለለትን ኮሌጅ ጥዕና ኣስመራ ኣብ ልዕሊ ኮሌጅ ዓዲ ቀይሕ 56 ብ30 ተዓዊታ። ብደቂ ኣንስትዮ ምስ ኮሌጅ ሕርሻ ሓመልማሎ ዝገጠመት ኮሌጅ ስነ ትምህርቲ እውን ብዓብላልነት እያ ዛዚማቶ። ኮሌጅ ስነ ትምህርቲ 44 ብ11 ብምዕዋት ናብ ዝቕጽል ግጥም ምሕላፍ ኣረጋጊጻ። ብሓፈሻ ኣብቲ ናይ ቀዳም ጸወታ ኣብ ግጥማት ኩዕሶ እግሪ ብክልቲኡ ጾታ ከምኡ እውን ኣብ ጸወታ ኩዕሶ ሰኪዔት ደቂ ተባዕትዮ ዓወት ዝተጎናጸፈት ኮሌጅ ስነ ፍልጠት ጥዕና መስተን ኣቐዲመን ምሕላፈን ዘረጋገጻ ኮሌጃት ክትስራዕ ክኢላ። ናይ ሎሚ ዓመት ስፖርታዊ ውድድር ኮሌጃት ኤርትራ ዝመጽእ ቀዳም ኣብ ሜዳ መነፍሒ ብዝካየዱ ናይ ፍጻመ ጸወታ ድማ ክዛዘም እዩ።